ازي ኤሪ 591 እዩ ሰላም ክቡራት ተኸታተልቲ ኤሪ 591 ቀፂሉ ንሎም ዝተዳለወ ዜና ክቐርብ እዩ ምክትታልኩም ብኽብሪ መቐለ ምስ ኣተና ክንኣቲና ኣብ ዝሓፀረ ግዜና ኣብቲና ምንም ዘጠራጥር ነገር የለና ኤርትራን ግብፅን ኣብ ቀይሕ ባሕሪን ወደባተን ዘራኽብ ሓድሽ ናይ መራኽብ ናይ ጉዕዞ መስመር ክጅምራ ከም ተሰማምዓ ቢዝነስ ኢንሳይደር ኣፍሪቃ ጸብጺቡ እዛ ሓድሽ ናይ መራኽብ መስመር ኣብ መንጎ ወደባት ክልቲአን ሃገራት ምጅማር ንንግዲ ቀረብ ናይ ምትሕግጋዝን ኢኮኖሚን ንምዕባይ ሓጋዝ ክኸውን ከም ዝኽእል ይግለጽ ኣሎ እዛ ሓድሽ ዝኽፈት ዘሎ ናይ መራኽብ ናይ ጉዕዞ መስመር ንዞባ ቀይሕ ባሕሪ ሓድሽ ተስፋን ምዕባለ ንግድን ሒዙ ክመጽእ ከም ዘለውን ይንገር እቲ ስምምዕ ኣብ መወዳእታ ዝበጽሐ ብ16 ግንቦት 2026 ብወፃኢ ጉዳያት ግብፂ ዝምራሕ ላዕለዋይ ልኡኽ ግብፂ ኣስመራ ኣትዩ ወግዓዊ ምፍራም ድሕሪ ምግባሩ ምዃኑ ቢዝነስ ኢንሳይደር ኣፍሪቃ ኣብቲ ሰፊሕ ትንታንኡ ገሊጹ ኣሎ ብዘይካዚ ግብፂ ናይ መንገዲ ባቡርን ናይ ወደብ ክኢላታትን ናብ ኤርትራ ብምላኽ ሓገዛት ክትገብር ምዃና እውን ተፈሊጡ ኣሎ ብተወሳኺ እውን ውልቃዊ ናይ ወፈርቲ ግብፂ ኣብ ኤርትራ ኣብ ዝተፈላለየ ስራሓት ወፍሪ ንክገብሩ ዕድላት ክፉት ከም ትገብረሎም ኣብቲ ዝርርብ ምርዳእ ከም ትገብረን እቲ ማዕከን ዜና ሓቢሩ ቀዲ ዕላማ እቲ ናይ መራኽብን ናይ ጉዕዞ መስመርን ክልቲአን ሃገራት ንዘለዎን ነዊሕ ገማግም ባሕሪ ተጠቒመን ናይ ቀረብን ንግዲ ምንቅስቓስ ንምዕባይ ምዃኑ እውን ይንገር ልኡኽ ግብፂ ብወፃኢ ጉዳያት ተሃገር ባዲር ዓብደላጢ ዝተመርሐ ኮይኑ ኣብ ኤርትራ ምብፃሕ ምክያዱን ምዕባይ ወደባት ኤርትራን መንገዲ ባቡርን ወፍርን ዝምልከት ዝተፈላለየ ስምዓት ከም ዝተፈረመን ክንገር ቀኒ እዩ ኣብቲ ምፍራም ፕሬዚደንት ኢሳያስ ኣፈወርቂ እንተረኺቡ ኤርትራ ምስ ኩባንያታት ግብፂ ኣብ ጽላት ሰዓት መጓዓዝያን ዕደናን ሓበራዊ ልምዓትን ፕሮጀክትታትን ክትሰርሕ ድልውቲ ምዃና ገሊጹ ነይሩ እዚ ናብ ምፍራም በፂሑ ዘሎ ስምምዕ ነዊሕ ግዜ ዝተዘርበሉን ፕሬዚደንት ሚኒስተራትን ካልኦት ልኡኻትን ናብ ግብፂ ብምብፃሕ ከምኡውን ግብፃውያን ልኡኻት ናብ ኤርትራ ብምኻድ ነዊሕ ዘተ ዝተገብረሉ ስምምዕ እዩ ኤርትራን ግብፅን ልዕሊ 50 ዓመት ዝኸደ ዝምድና ከም ዘለወንን ግብፅን ናጽነት ኤርትራ ካብተን ብመትከል ዝደገፋን ንሰውራ ኤርትራ ንክዕወት ፖለቲካዊ ሓገዛት ዝገበራን ሃገር እያ ኣብ መንጎ ሚኒስትር ወፃኢ ጉዳያት ግብፅን ላዕለዋይ ኣማኻሪ ፕሬዚደንት ኣሜሪካ ኣብ ጉዳያት ዓረብን ኣፍሪቃን ሚኒስትር ማሳድ ቡሉስን ናይ ቴሌፎን ርክብ ተኻይዱ ትማል ሰንበት ኣብ መንጎ ሚኒስትር ጉዳያት ወፃኢ ግብፂ በድር ዓብድልዓጢን ላዕለዋይ ኣማኻሪ ፕሬዚደንት ኣሜሪካ ኣብ ጉዳያት ዓረብን ኣፍሪቃን ሚኒስትር ማሳድ ቡሉስ ናይ ቴሌፎን ርክብ ከም ተኻየደ ተገሊጹ ኣብ ዝርርቦም ጉዳይ ግድብ ሕዳሴ ኢትዮጵያ ከም ተላዕለ ክግለጽ እንከሎ ነቲ ብኢትዮጵያ ጥራይ ዝተወስደ ስጉምቲ ግብፂ ሙሉእ ብምሉእ ከም ትቃወሞ ድሕሪ ምግላጽ ማይ ንግብፂ ናይ ህላዊ ሕቶ ምዃኑ ደጊሙ ኣረጋጊጹሉ ክልቲኦም ወገናት ክልተኣዊ ዝምድናታት ከምኡን ብርክት ዝበለ ዞባውን ኣህጉራውን ጉዳያት ከም ተመያየጡ ዝተሓበረ ኮይኑ ስትራቴጂካዊ ሽርክነት ንፀጥታን ምርግጋእን ማእከላይ ምብራቕን ኣፍሪቃን ምድጋፍ መሰረታዊ ዓንዲ ሕቖ ምዃኑን ኣብ ዝተፈላለየ ፖለቲካውን ቁጠባውን ደረጃታት ሓባራዊ ምትሕብባር ዝያዳ ንምዕማይ ከም ተሰማምዑን ተገሊጹ ምዝ ተኣሳሲሩ ሚኒስተር ጉዳያት ወፃኢ ግብፂ በድር ዓብድልዓጢ ዳግማይ ርክብ ኣሜሪካን ኢራንን ምጅማር ወሳኒ ምዃኑን ንኹሉ ከም ዘርብሕን ከም ዘዘኻኸረ ክግለጽ እንከሎ ብዛዕባ ኩነታት ሱዳን ኣልዒሎም ኣብ ዝተዘራረብሉ እውን ሚኒስተር ጉዳያት ወፃኢ ግብፂ ባድር ዓብድልዓጢ ሰላምን ግዛእታዊ ሓድነት ሱዳን ምዕቃብን ሃገራዊ ትካላታ ምድጋፍን ከም ዘድሊ ኣስሚሩሉ እቲ ሚኒስተር ወሲኹ ነቲ ግጭት መወዳእታ ንምርካብ ብሱዳናውያን ዝውነን ፖለቲካዊ መስርሕ ምጅማር ኣድላዪ ምዃኑ እውን ሓቢሩ ብተወሳኺ ኣብ ሃገራዊ ዕርቅን ሰላም ንምብፃሕ ከም መባእታዊ ስጉምቲ ናብ ዘላቒ ተኹሲ ደው ምባል ሰብኣዊ ሓገዝ ንምርካብ ዘኽእል ስቓይ ህዝቢ ሱዳን ምቅላል ኣገዳሲ ምዃኑ ገሊጹሉ ሚኒስተር ቡሉስ ብወገኑ ግብፂ ኣብ ማእከላይ ምብራቕን ኣፍሪቃን ፀጥታን ምርግጋእን ኣብ ምድጋፍ ዘለዎ ዓብዪ ተራ ብምንኣድ ግብፂ ዘባቡ ቅልውላዋት ንምግታት ዝዓለመ ተካይዶ ፃዕርታት ኣድናቖቱ ገሊጹሉ ምሕዳን ኣሜሪካ ምስ ግብፂ ዘለዎ ስትራቴጂካዊ ሽርክነት ዝያዳ ንምሕያልን ኣብ መንጎ ክልቲአን ሃገራት ጥቡቕ ምውህሃድ ንምህላው ድሌት ከም ዘለዎ ሚስተር ቡሉስ ኣስሚሩሉ ኣብ ኬንያ ክብሪ ዋጋ ነዳዲ ብምቋም ብዝተጀመረ ተቃውሞ 4 ሰባት ሞይቶም ትካላት ህዝባዊ መጓዓዝያ ብደረጃ ሃገር ኣድማ ብምክያዶም ብኣሽሓት ዝቑፀሩ ኬንያውያን ተጓዓዝቲ ከምኡውን መንግስታውን ብሕታውን ትካላት ንግዲ ተዓፅዮም ከም ዝወዓሉ ጸብጻባት ካብ ኬንያ ሓቢሮም ኣብ ርእሲ ከተማ ናይሮቢ ዝርከቡ ዓበይቲ ጽርግያታት ህዝባዊ መጓዓዝያታት ስለ ዘይነበረ ጸሚዮም ከም ዝወዓሉን ኬንያውያን ተጠቀምቲ ህዝባውያን መጓዓዝያታት ብእግሮም ናብ ስራሕ ክኸዱ ከም ዝተገደዱን ካልኦት ክፋላት ሃገሩን በተቕልውላዊ መጓዓዝያ ከም ተሃስዩ ክግለጽ እንከሎ ኣብ ሰፊሕ ክፋል ናይሮቢ ዝርከባ ትካላት ንግዲ ክዕፀዋ እንከለዋ
ኩለን ኣብያተ ትምህርቲ ድማ ተምሃሮ ኣብ ገገዝኦም ክጸንሑ ኣዚዘን ሎምሶኒ ናይ ውሽጢ ማዕከናት ዜናታት ሃገር ከም ዝጸብጸበኦ እንተኾይኑ ንተቃውሞ ዝወጹ መንእሰያት ጽርግያታት ክዓጽሉን ጎማታት ሓዊ ከቃጽሉን ከም ዝወዓሉ ኣቃሊሐን ኣብ መብዛሕትኡ ክፋላት ናይሮብን ካልኦት ክፋላት ሃገርን ፖሊስ ምስ ተቃወምቲ ብምግጫው ዘንብዕ ጋዝ ከም ተጠቕሙ ዝገልጹ ጸብጻባት ቅድሚ ኣድማ ፖሊስ ንኬንያውያን ስጉምታት ጸጥታ ክወስዱ ምዃኖም ብቴሌቪዥን ሃገር ከም ዘጠንቀቑ ይንገር ይኹን እምበር እቲ ናይ ኣካየድቲ መጓዓዝያ ዝውክል ማሕበር ኣቐዲሙ ኩሎም ተጠቀምቲ ተሽከርከርቲ እንከላይ ናይ ብሕቲ መራሕቲ መካይን ህዝባዊ መጓዓዝያ ኣውቶቡሳት ናይ ጽዕነት መካይንን ከም ኣካል ናይቲ ዝተዋደደ ተቃውሞ ኣብ ጽርግያታት ከይወጹ ኣተሓሳሲቡ ነይሩ እዚ ኣድማ ዋጋ ነዳዲ ኣብ ኬንያ ክብረ ወሰን ብዝሰበረ ንላዕሊ ድሕሪ ምውንጫፉ ድሕሪ ሒደት መዓልታት ዝተገብረ ሰልፊ ኮይኑ ኬንያ ከም መብዛሕትአን ሃገራት ኣፍሪካ ብመጻብ ሆርሙዝ ኣቢሉ ብዝኣቱ ነዳዲት ስለ ትምርኮስ ኣብ ሽግር ከም ዝወደቐት ይፍለጥ እዚ መስመር ግጭት ኣሜሪካን እስራኤልን ምስ ኢራን ስዒቡ ከም ተዓጽወ ይዝከር ጌታቸው ረዳ ዝመርሖ ኣኼባ ተጋሩ ኣብ ኣዲስ ኣበባ ተኻይዱ ቤት ምክሪ ሰላምን ለውጥን ትግራይ ዝበሃል ሓድሽ ኣካል ኣብ ክልል ትግራይ ግዚያዊ ምምሕዳር ንምቋም ትማሊ 17 መጋቢት 2026 ኣብ ኣዲስ ኣበባ ናይ መጀመርያ ኣኼቡ ብውግዕ ኣካይዱ ክብላ ማዕከናት ዜና ኢትዮጵያ ሓቢረን ጌታቸው ረዳ ኣብቲ ዝተኻየደ ሓበራዊ መድረኽ ኪዳን ሓይልታት ትግራይ ኣብ ዘስማዕ መደረ መንግስቲ ፌደራል ዶክተር ደብረጽዮን ገብረ ሚካኤል ዝምራሕ ጉጅለ ተደፊኡ መሊሱ ናብ ኩናት ከኣቱ ድሌት የብሉን ክብል መርገፂ መንግስቲ ኢትዮጵያ ዝመስል ርእይቱ ይሂቡ ንሱ ብተወሳኺ እዚ መንግስቲ ዝወስዶ መርገፂ ፖለቲካውን ሓይልታት ትግራይ ውሽጣዊ ጸገማቶም ንምፍታሕ ዓብይ ዕድል ዝህብ ይኽብል ተሰሚዑ እቲ ነቲ ኣብ ትግራይ ዘሎ መሪሕነት እናናሸወ ነቲ ብኣብይ ኣሕመድ ዝምራሕ መንግስቲ ናይ ምጓስ መደብ ሒዙ ዝኣተወ ጌታቸው ረዳ እቲ ብጉጅለ ደብረጽዮን ዝካየድ ዘሎ ቁልዕ ምድፍፋእ ናብ ኩናት ዘብጽሕ እኳ እንተኾነ መንግስቲ ፌደራል ኩናት ንምውጋድ ብትዕግስቲ ዝወሰዶ ስጉምቲ ዝነኣድ ዝበለ ጌታቸው ረዳ ቀዳማይ ሚኒስተር ናብ ኩናት ናይ ምኻድ ድሌት የብሉን ክብል ተኣዛዝነቱ ንኣብይ ኣሕመድ ኣብ ቅድሚቶም ተሳተፍቲ ኣረጋጊጹ እዚ ኩነታት ዕድመ ጉጅለ ደብረጽዮን ዝሕጽርን ኣብ ትግራይ ሰላማዊ ለውጢ ንኽመጽእ መንገዲ ዝጸርግን እዩ ዝበለ ጌታቸው ረዳ ኣብ ቀረባ እዋን ናብ መቐለ ክንኣቱ ኢና ኣብዚ ጥርጥር የብለይን ክብል ጃህራ ዝተሓወሰ ፍኸራ ኣስሚዑ ጌታቸው ኣብ ዘረቡ ኣብይ ኣሕመድ ንኩናት ከኣቱ ኣይደልን ክብል እኳ እንተተሰምዐ ጸኒሑ ድማ ናብ መቐለ ክንኣቱ ኢና ምባሉ ፌደራል መንግስቲ ኩናት ክኸፍት መደብ ከም ዘለዎ ዝእንፍት ምዃኑ ተዓዘብቲ ገልጹ ኩናት እንተተጀሚሩ ግን በዓል ደብረጽዮን ደም ናብ ኣዲስ ኣበባ ከኣቱ ወይስ ጌታቸው ረዳ ዝመርሖ ጉጅለ መቐለ ክምለስ ግዜ ዝምልሶ ሕቶ እዩ ክቡራት ተዓዘብትና ንሎሚ ዘዳልናዮ መደብ ነዚ መስል ነይሩ ነዚ ቻነል ንምዕባይ ላይክ ሳብስክራይብ ክትገብሩ እናዘኻኸርና ሰሰናዩ እዚ ኤሪ 591 ኤሪ 591 ንኤርትራ ከባብን ዓለም ናብ ዘገድሱ ዜናን ካልእ ኣገደስቲ ፍጻሜታትን ከምኡውን ባህላውን ማሕበራውን መደባት ዘቕርብ ዩቱብ ቻነል እዩ ኤሪ 591